ሰዓት 9 ኣኺሉ ዜናዊ መሰናዶና ንፍልም ኣሉና። ዝኸበርኩም ተዓዘብትና ከመይ ተምስዩን? ሎሚ ረቡዕ 27 ሓምለ ዝተዳለወ ዜናታት ውሽጢ ወፃን ሒዘልኩም ቀሪበ ኣለኹም። ንምክትታልኩም ብኽብሪ ዝዕድም ንስኻኹም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ሎሚ ብዝተገብረ መርመራታት 14 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ ትሽዓተ ድማ ተፋንዮም። ኣብ ዞባ ማእከል ሸፈነ ክታበት ህጻናት 97 ሚእታዊት ከም ዝበጽሐ ተሓቢሩ። ፌስቲቫል ኤርትራውያን ነበርቲ ስዊዘርላንድ ብውዕዉዕ መንፈስ ተኻይዱ። ኣብ ዜናታት ወጻኢ፣ ሩስያ ሃገራት ምዕራብ ናብ ዩክሬን ኣብ ልዕሊ ዝለኣኹ ኣጽዋርን መዓስከራት ዕሱባትን ከቢድ ዕንወት ከም ዘውረደት ሓቢራ። ጉዳይ ፍልስጤምን እስራኤልን ሰላማዊ ማዕርቦ ክረክብ ባይቶ ጸጥታ ሓላፍነታዊ ተራ ክጻወት ቻይና ጸዊዓ። ኣብ ሶርያ ኣብ ልዕሊ ዝርከብ መደበር ሰራዊት ኣሜሪካ መጥቃዕትታት ሮኬት ከም ተኻየደ ተገሊጹ። ዝርዝር ዜና። ፈለማ ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት 14 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ኣድራሾም ድማ ኣርባዕተ መዓስከር ኣልጌን፣ ክልተ ማእከል ከተማ፣ ክልተ ማይ ጭሆት፣ ሓሓደ ድማ ካብ እንዳ ጀርመን፣ ኣርባዕተ ኣስመራ፣ ቲራቮሎ፣ መንደፈራ፣ እምኒ ሓይልን ዓዲ ቀይሕን እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ትሽዓተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9980 በጺሑ ኣሎ። 9775 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈለዩ፣ 102 ድማ ገና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 27 ሓምለ 2022። ናብ ካልእ ዜና ምስ ንሰግር፣ ሚኒስትሪ ጥዕና ሸፈነ ክታበት ኣብ ኩሉ ከባቢታት ንምርግጋጽ ዝገብሮ ዘሎ ጻዕሪ ዓቢ ዓወት ተረኺብዎ እዩ። ኣብ ዞባ ማእከል 97 ሚእታዊት በጺሑ ዘሎ ሸፈነ ክታበት ህጻናት ድማ መርኣያ ናቱ እዩ። ወኪል ኤሪና ዮናታን ዕብዮን ዘዳለዎ ዜናዊ ትሕዝቶ ኣማኑኤል ገብራይ ከቕርቦ እዩ። ኣብ ዞባ ማእከል ሸፈነ ክታበት ህጻናት ልዕሊ 97 ሚእታዊት ከም ዝበጽሐ ኣብ ጨንፈር ሚኒስትሪ ጥዕና ወኪል ኣሃዱ ጥዕና ስድራ ቤትን ኮምን ኣቶ በረኸት ኣርኣያ ሓቢሮም። እቲ ኣሃዱ ኣብ 35 ናውቲ ጸሓይ ውጽኣት ዝዓጠቓ ትካላት ጥዕና ካብ ሶኒ ክሳብ ቀዳም ብስሩዕ፣ ኣብ 25 ርሕቕ ዝበላ ዓድታት ድማ ብተመላለስቲ ኣሃዱታት ኣገልግሎት ክታበት ከም ዝህብ ዝሓበረ ኣቶ በረኸት፣ ከም ውጽኢቱ ኩሎም ትሕቲ 5 ዓመት ዝዕድሚኦም ህጻናት ኣብ ግቡእ ዕድሚኦም ይኽተቡ ከም ዘለዉ ገሊጾም። ኣብ ዝሓለፈ ሽዱሽተ ወርሒ፣ ሳላ ልዑል ንቕሓትን ፍልጠትን ሰሪጹ ዘሎ ኣብ ሕብረተሰብና፣ ዳርጋ ኩሉ ህጻን ኣብ ግቡእ ዕድሚኡ ይኽተብ ኣሎ። 13 ዓይነት ክታበታት ኣብ 35 ትካላት ጥዕና፣ ኣብ 25 ዓድታት ድማ ናይ በጺሕካ ምምላስ ኣገልግሎት ክታበት ይወሃብ ኣሎ። ኣብ ናይ ዝሓለፈ ዓመት ኣብ ዝተገብረ ዳህሳስ መጽናዕቲ፣ ኣብ ዞባ ማእከል ዳርጋ ልዕሊ 97 ሸፈን ክታበት ነይሩ ማለት እዩ። ብዘይካዚ፣ ንልዕሊ 36,600 ካብ 6 ወርሒ ክሳብ 5 ዓመት ዝዕድሚኦም ህጻናት ቫይታሚን ኤ ክዕደሎም እንከሎ፣ ልዕሊ 45,000 ትሕቲ 5 ዓመት ዝዕድሚኦም ድማ ኣገልግሎት ውሁድ ሕክምናዊ ናብዮት ከም ዝረኸቡ ኣብሪሆም። ቫይታሚን ኤ ኣብ ነፍሲ ወከፍ 6 ወርሒ፣ ካብ 6 ወርሒ ክሳብ 5 ዓመት ህጻን ዝወስዶ ተወሳኺ ቫይታሚን ኤ ሓገዝ ካብ ዝተፈላለየ፣ ሓደ ካብ ሕማም ጋህሚ ይከላኸል፣ ካልእ ግቡእ ዕቤትን ኣብ ህጻናት ንኽርእዩ ይሕግዝ ማለት እዩ። ኣስታት 36,611 ካብ 6 ወርሒ ክሳብ 5 ዓመት ህጻናት ተወሳኺ ቫይታሚን ኤ ወሲዶም። ሚኒስትሪ ጥዕና ኣብ ዓቕምታት ሰብ ሞያ ትካላት ጥዕና ብዘካየዶ ወፍሪ፣ ኣብ ክንክን ቅድምን ድሕርን ሕርሲ ርኡይ ዕብየት ከም ዝመዝገበ ዝሓበረ ኣቶ በረኸት፣ በዚ መሰረት ኣብ ዝሓለፈ ሽዱሽተ ኣዋርሕ ክንክን ቅድሚ ሕርሲ ብ3.3 ሚእታዊት፣ ኣርባዕተ ግዜ ናይ ዝረኣያ ነፍሰ ጾራት ብ20 ሚእታዊት፣ ኣብ ትካላት ጥዕና ናይ ዝሓርሳ ድማ ብ2 ሚእታዊት ዕብየት ከም ዘርኣየ ኣነጺሮም። ኣብ ዝሓለፈ ሽዱሽተ ወርሒ ምስ ንርኢ፣ ሳላ ዝተኻየደ ጎስጓስ፣ ስልጠና ኣባላት፣ ምስፋሕ ኣገልግሎት ሕክምና፣ ኣገልግሎት ጥዕና፣ ፍራምነት ካብ ዓመት ናብ ዓመት እናዓበየ ይመጽእ ኣሎ። ኣብ ዞባ ማእከል ኣብ 17 ትካላት ጥዕና ኣገልግሎት ሕርሲ ንህብ። ካብኣተን ሓንቲ ኮማዊ ሆስፒታል እያ፣ ክልተ ኸኣ ማእከል ጥዕና፣ እተን ዝተረፋ 14 ኸኣ መደበር ጥዕና። ኩለን ክትትል ቅድሚ ሕርሲ ዝገበራ ነፍሰ ጾራት መርመራ HIV ኤድስ ከም ዘካየዳ ብምግላጽ፣ እቲ መርመራ ኣዝዩ ኣገዳሲ ስለ ዝኾነ፣ ክልቲኦም መጻምድቲ ብንቕሓት ክገብርዎ ኣዘኻኺሮም። ኣብ ዞባ ማእከል ኣገልግሎት ሕርሲ ኣብ ዝህባ 17 ትካላት ጥዕና ኣብ ዝሓለፈ ሽዱሽተ ኣዋርሕ 2647 ነፍሰ ጾራት ብንቡር፣ 112 ድማ ብመጥባሕቲ ከም ተገላገላ ጸብጻብ ጨንፈር ሚኒስትሪ ጥዕና የነጽር። ፌስቲቫል ኤርትራውያን ነበርቲ ስዊዘርላንድ ብውዕዉዕ መንፈስ ተኻይዱ። ካብቲ ቦታ ዝበጽሓና ሓበሬታ መልክዕ ጸብጻብ ተዳልዩ ኣሎ፣ ሳምራዊት ሊቪዮ ከተቕርቦ እያ። ብተሳትፎ ኣመሓደርቲ ዞባታት ኤርትራን ካብ ኩለን ከተማታት ስዊዘርላንድ ዝመጹ ኤርትራውያን ዝማዕረገ ካልኣይ ፌስቲቫል ኤርትራውያን ነበርቲ ስዊዘርላንድ ብ23 ሓምለ ኣብ ከተማ ሲዮን ብውዕዉዕ መንፈስ ተኻይዱ። እቲ ዝተፈላለየ መሰናዶታት ዘጠቓለለ ፌስቲቫል ብናይ ክብሪ ዕድምቲ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ እዩ ብወግዒ ተኸፊቱ። ኣቦ ወንበር ኣዋሃዲት ኮሚተ ፌስቲቫል ኣቶ ብርሃነ ተኽሉ ኣብ ዘስምዖ ቃል፣ ፌስቲቫል ኤርትራውያን ኣብ ዝተፈላለያ ሃገራት ከም ዓቢ ሃገራዊ ንግደ ተላዒሙ፣ ህዝቢ ብልዑል ወንን ኤርትራዊ ስምዒትን ክሳተፎ ምርኣይ ካብቲ ዓበይቲ ዓወታት ምዃኑ ገሊጹ። ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድ ኣቶ ኣድም ዑስማን ብግድኡ፣ ንኣገዳስነት ፌስቲቫል ኣብ ምዕቃብን ምስጋርን ሃገራዊ ክብርታት፣ ምሕያል ኤርትራዊ ጥምረትን ምኹላዕ ሃገራዊ መንነትን ጠቒሱ፣ ሎሚ ዓመት ዝተራእየ ብዝሒ ተሳተፍቲ ፍሉይ ድምቀት ከም ዝፈጠረ ኣብሪሁ። ወይዘሮ ኣስመረት ኣብርሃ ኣብ ህሉው ኩነታትን ሃገርን ናይ መጻኢ መደባትን ኣመልኪታ ኣብ ዘካየደቶ ሴሚናር፣ ኤርትራ ኣብ ኣዝዩ ተሃዋሲ ዞባ ከም እትርከብ መጠን፣ ግዳይ ንልዕሊ ሓደ ዘመን ዝቐጸለ ተጻብኦታት እኳ እንተኾነት፣ ብሓያል ጥምረት መሪሕነታን ህዝባን ግን ንኹሉ ኣላሽ ኣቢላ ኣብ ድርኹት ዓወት ከም እትርከብ ብምጥቃስ፣ ካብ ተሳተፍቲ ንዝቐረበላ ሕቶታት መብርሂ ሂባ። ኣብቲ ሰሚናር ዝተረኽቡ ኣመሓደርቲ ዞባታት ደቡባዊ ቀይሕ ባሕሪ፣ ጋሽ ባርካን ዓንሰባን ድማ ተወሳኺ መብርሂታት ሂቦም። እቲ ብባህላዊ መሰናዶታት፣ ስፖርታዊ ውድድራት፣ ቁሸት ገድልን ካልእን ዝማዕረገ ፌስቲቫል ንዕዉታት ሽልማት ብምዕዳል ተዛዚሙ። ሃማደኤ ጨንፈር ዞባ ዓንሰባ ብ 22 ሓምለ ገምጋም ቀዳማይ መንፈቕ ብምክያድ ኣብ ናይ መጻኢ መደባት ዘትዩ። ኣብቲ ገምጋም ዳግመ ምውዳብ ሰራሕተኛታት መንግስቲ ከም ተኻየደ፣ ምርጫ ቦርድ ከም ተኻየደ፣ ማሕበረ ቁጠባዊ ኩነታት ኣባላት ንምዕባይ ኣብ ንኡስ ዞባታት ዓርተክሌዛን ሓልሓል፣ ገለብን ዒላበርዒድን 20 ደቂ ኣንስትዮ ቆፎታት ንህብን መበገሲ ገንዘብ ደገፍ ከም ተገብረ፣ ኣብ ከተማ ከረን ድማ ን55 ደቂ ኣንስትዮ ናይ ማእለማ ሲንጀርን ቴክኖሎጂ ኮምፒውተርን ስልጠና ከም ተዋህበ ተሓቢሩ። ተሳተፍቲ ኣብ ዝሃብዎ ርእይቶ፣ ስልጠናታትን ኣስተምህሮታትን ቀጻልነት ክህልዎ፣ ከምኡ እውን ንዓቕሚ ወደብቲ ኣካላት ዘበርኽ ሓጋዚ ትምህርቲ ክወሃብ ኣዘኻኺረን። ሓላፊ ፖለቲካዊ ጉዳያት ህግደፍ ዞባ ዓንሰባ ኣቶ ሳልሕ ኢብራሂም ኣብቲ ገምጋም ተረኺቡ፣ ንህሉው ኩነታት ሃገርን ዞባዊ ምዕባለታትን ዝምልከት መብርሂ ድሕሪ ምሃብ፣ ደቂ ኣንስትዮ ኣብዚ ተኣትዩ ዘሎ መድረኽ እጃመን ክዕዝዛ ተላብዩ። እዚ ከምዚ ኢሉ እንከሎ፣ ሃማደኤ ጨንፈር ዞባ ዓንሰባ ን33 ኣባላቱ ኣብ ምሕደራ ምብህሃል፣ ኣፈታትሓ ግርጭት፣ ምሕደራ ፕሮጀክታት፣ ምድላው ጸብጻብን ውጥንን፣ ከምኡ እውን ፋይናንስያዊ ኣተሓሕዛ ዘተኮረ ስልጠና ሂቡ። ዕላማ እቲ ካብ 18 ክሳብ 22 ሓምለ ዝተዋህበ ስልጠና፣ ንዝጸንሐን ኣፍልጦን ተመክሮን ብምሕያል፣ ምሕደራውን መሪሕነታውን ዓቕሚ ተሳተፍቲ ክብ ንምባል ከም ዝኾነ ኣብቲ ጨንፈር ሓላፊት ማሕበረ ቁጠባዊ ኣገልግሎት ወይዘሮ ሪት ትርሓስ ንረኣዮ ሓቢራ። ሓላፊት እቲ ጨንፈር ወይዘሮ ኣምና ሓሰን ኣብ ዝሃበቶ ቃል፣ ሰልጠንቲ ንዝቐሰሞ ፍልጠት ብስራሕ ንምምዕባል ኣበርቲዐን ክሰርሓሉ ተላብያ። ሃገራዊ ኮንፈደሬሽን ሰራሕተኛታት ኤርትራ ብማእከል ሞያዊ ስልጠና ባጽዕ ንሽዱሽተ ኣዋርሕ ብክልሰ ሓሳብን ግብርን ዘሰልጠኖም 165 ሰራሕተኛታት ብ26 ሓምለ ተመሪቖም። እቲ ስልጠና ዓውድታት ስርዓተ መዝሓሊ ኤሌክትሮኒክስ፣ ኤሌክትሪክሲቲ፣ ኮምፒውተራዊ መርበብ፣ መሰረታዊ ናይ ኮምፒውተር መተግበሪታት፣ ከምኡ እውን ስርሓት ሓጺንን ዕንጸይትን ዘጠቓለለ እዩ። ኣብቲ ናይ መመረቕታ ስነ ስርዓት ዳይሬክተር እቲ ማእከል ኢንጂነር ኣረፋይነ በይን ኣብ ዘስምዖ ቃል፣ እቲ ማእከል በብእዋኑ ብዝዓጠቖ ዘሎ ዘመናዊ ናውትን ዝድልቦ ዘሎ ሞያዊ ዓቕምን ዝወሃብ ስልጠናታት ብዓይነትን ብቕዓትን እናማዕበለ ይመጽእ ከም ዘሎ ብምጥቃስ፣ ጎኒ ጎኑ ሕጽረት ሞያዊ ዓቕሚ ትካላት ንምልላይ ዳህሳስን መጽናዕትን ከም ዝካየድ ኣብሪሁ። ሞያዊ ዓቕሚ መምሃራን ንምዕባይ እውን ቀጻሊ ጻዕርታት ከም ዝካየድ ናይ ዓውዲ ሞያ ኢንዱስትሪያዊ፣ ይቕሬታ፣ ናይ ዓውዲ ሞያ ኢንዱስትሪያዊ ኣውቶማቲክነት ስልጠና ንምትእትታው ይስራሕ ከም ዘሎ፣ ከምኡ እውን ኣብ ኣገልግሎት ዝጸንሐ ካሪክለም ንምሕዳስ ገምጋም ይካየድ ከም ዘሎ ዝሓበረ ኢንጂነር ኣረፋይነ፣ ሰልጠንቲ ንዝቐሰምዎ ትምህርቲ ብግቡእ ክጥቀምሉ ተላብዩ። ወኪል ተመረቕቲ ብጊዲኣ ብምዕባለ ትካሎምን ሃገሮምን ብምሉእ ዓቕሞም ክሰርሑ ዘለዎም ድልውነት ኣረጋጊጾም። ኣካይዲ ስራሕ ዞባ ሰሜናዊ ቀይሕ ባሕሪ ኣቶ ክብሮም ዓንደ ሚካኤል ብወገኑ፣ እቲ ማእከል ኣብ ምዕባይን ምምዕባልን ሞያዊ ብቕዓት ሰራሕተኛታት ኣብ ከተማ ባጽዕ ዝርከባ ትካላት ዓቢ ኣስተዋጽኦ ይገብር ስለ ዘሎ፣ ቀጻልነቱ ክወሓስ ብምዝኻር፣ ሰልጠንቲ ብዝቐሰምዎ ትምህርቲ ኣብ ትካላቶም ዓይነታዊ ለውጢ ከምጽኡ ትጽቢት ከም ዝግበረሎም ገሊጹ። ኣብ ትሕቲ ሃገራዊ ኮንፈደሬሽን ሰራሕተኛታት ኤርትራ ዝነጥፍ ማእከል ሞያዊ ስልጠና ባጽዕ፣ ዛጊድ ኣብ ዘካየዶ ሓሙሽተ ሱርያታት፣ 224 ደቂ ኣንስትዮ ዝርከብዎም 722 ሰራሕተኛታት ብዝተፈላለየ ዓውድታት ኣሰልጢኑ። ዝኸበርኩም ተዓዘብቲ፣ ዝስዕብ ሃገራዊ ዜናታት ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ፣ ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ሩስያ ትማሊ 26 ሓምለ ኣብ ከባቢ ዞባ ዶኔስክ ብዘካየደቶ መጥቃዕቲ ሚሳይል፣ ሃገራት ምዕራብ ናብ ዩክሬን ኣብ ልዕሊ ዝለኣኾ ዝተራቐቐ ኣጽዋር፣ መዓስከራት ዕሱባትን ከቢድ ዕንወት ከም ዘውረደት ኣፍሊጣ። በቲ መጥቃዕቲ ስርዓተ ሮኬትን ራዳርን ዝርከቦ ዘመናዊ ኣጽዋር ኣሜሪካ ካብ ስራሕ ወጻኢ ክኸውን እንከሎ፣ ልዕሊ 40 ወጻእተኛታት ዕሱባት ከም ተቐትሉ ሰብ መዚ ምክልኻል ሩስያ ሓቢሮም። ሩስያ ወተሃደራዊ ዒላማታት ዩክሬንን ተሓባበርታን ንምድምሳስ ዝተራቐቐ ኣጽዋር ከም ትጥቀም ክትሕብር ጸኒሓ እያ። ሩስያ ኣቐዲማ ኣብ ዝተፈላለየ ከባቢታት ዩክሬን ብዘካየደቶ መጥቃዕታት ሚሳይል ብርክት ዝበለ ኣጽዋር ሃገራት ምዕራብ ከም ዘዕንወት ምግላጻ ይዝከር። ኪዳን ሰሜን ኣትላንቲክ ኔቶ ናብ ዩክሬን ዝልእኾ ዘሎ ገዚፍ ወተሃደራዊ ደገፍ ንኲናት ዩክሬን ካልእ ኣንፈት የትሕዞ ብምህላዉ፣ ኣብ መንጎ ሩስያን ኣሜሪካን ቀጥታ ወተሃደራዊ ረጽሚ ከይፍጠር ሓያሎ ወገናት ስግኣቶም ይገልጹ ኣለዉ። እዚ ከምዚ ኢሉ እንከሎ፣ ሩስያ ከም መቐጸልታ ናይቲ ወተሃደራዊ ዓቕማ ንምድንፋዕ ከተካይዶ ዝጸንሐት ንጥፈታት፣ ዝመጽእ ወርሒ ገዚፍ ወተሃደራዊ ልምምድ ከተካይድ መደብ ከም ዘለዋ ኣፍሊጣ ኣላ። ጉዳይ ፍልስጤምን እስራኤልን ሰላማዊ መዓልቦ ክረክብ ባይቶ ጸጥታ ሕቡራት ሃገራት ሓላፍነታዊ ተሩ ክጻወት ቻይና ጸዊዓ። ቀዋሚ ልኡኽ ቻይና ኣብ ሕቡራት ሃገራት ዠንግ ሽዋንግ፣ ሃገሩ ነቲ እስራኤል ኣብ ልዕሊ ፍልስጤማውያን ትፍጽሞ ዘላ ተጻብኦታት ብትሪ ከም ትቃወሞን ባይቶ ጸጥታ ንምግቱ ቅልጡፍ ስጉምቲ ዘይምውሳዱ ከም ዘተሓሳሰባን ኣረዲኡ። እስራኤል ብኣህጉራዊ ሕጊ ክትምእዘዝ ዝጽውዕ ፍሉይ ልኡኽ ቻይና፣ ኣብ ልዕሊ ፍልስጤማውያን ትፍጽሞ ዘላ ተደጋጋሚ ተጻብኦታት ከተቋርጾ ተማሕጺኑ። ቻይና ጉዳይ ፍልስጤም ጥራይ ዘይኮነ፣ ጸጥታዊ ኩነታት ዞባ ማእከላይ ምብራቕ ኣተሓሳሳቢ እናኾነ ይመጽእ ከም ዘሎ እውን ሓቢራ። ባይቶ ጸጥታ ኣብ ልዕሊ ሶርያ ጸኒዑ ዘሎ እገዳ ብቕልጡፍ ክለዓል ተርኡ ክጻወት ቻይና ኣብ ዝሓለፈ ቀረባ መዓልታት ምጽዋዓ እውን ይዝከር። ቻይና ልኡላውነትን ግዝኣታዊ ሓድነትን ሃገራት ክኽበር ዘለዋ መርገጺ ደጋጊማ ከተነጽር ጸኒሓ ኣላ። ትማሊ 26 ሓምለ ኣብ ሰሜናዊ ሶርያ ኣብ ልዕሊ ዝርከብ መደበር ሰራዊት ኣሜሪካ መጥቃዕትታት ሮኬት ከም ተኻየደ ካብቲ ከባቢ ዝተፈነወ ዜና ኣረዲኡ። ይኹን እምበር፣ በቲ ኣብ ኣውራጃ ሓሳካ ኣብ ልዕሊ ዝርከብ መዓስከር ዝተፈጸመ መጥቃዕቲ ብዛዕባ ዝወረደ ክሳራታት ዝገልጽ ሓበሬታ ዛጊድ የለን። እቲ መጥቃዕቲ መቐጸልታ ናይቲ ኣንጻር ወተሃደራዊ ወፍሪ ኣሜሪካ ኣብ ሶርያ ክካየድ ዝጸንሐ ተቓውሞታት ክኸውን ከም ዝኽእል ግምታት ኣሎ። ኣሜሪካ ጸጋታት ነዳዲ ሶርያ ንምዝማት ኣብ ሰሜናዊ ሸነኽ እታ ሃገር ዶኪናቶ ንዘላ መደበራት በብግዜኡ ተስፍሖ ከም ዘላ ናይ ቀረባ ተዓዘብቲ ይጠቕሱ። ህዝብን መንግስትን ሶርያ ወተሃደራዊ ህላወ ኣሜሪካ ኣብ ሃገሮም ከብቅዕ ክጽውዑ ምጽንሖም ይዝከር። ኣሜሪካ ብዘይ ፍቓድ መንግስቲ ሶርያ ኣብታ ሃገር ወተሃደራዊ ምትእትታው ተካይድ ከም ዘላ ይፍለጥ። ብኻልእ ወገን፣ ብ26 ሓምለ ኣብ ከባቢ እቲ ኣብ ዒራቓዊት ከተማ ሞሱል ዝርከብ ቆንስል ቱርኪ መጥቃዕትታት ሮኬት ከም ተፈጸመ ተቓሊሑ። በቲ መጥቃዕትታት ኣብ ህይወት ሰብ ዝወረደ ክሳራ እኳ እንተዘየለ፣ ንዋታዊ ዕንወት ከም ዝሰዓበ ግና ተገሊጹ። እቲ መጥቃዕቲ መልሰ ግብሪ ናይቲ ሰራዊት ቱርኪ ዝሓለፈ ሰሙን ኣብ ዒራቕ ዘካየዶን ትሽዓተ ሰባት ዝቐተለን መጥቃዕቲ ክኸውን ከም ዝኽእል ይእመት። ብ24 ሓምለ ኣብ ዒራቕ ንዘሎ ወተሃደራዊ መደበር ቱርኪ ዒላማ ዝገበረ መጥቃዕቲ ሮኬት ከም እተኻየደ እውን ይዝከር። እዚ መጥቃዕትታት እዚ ንዲፕሎማስያዊ ዝምድናታት ናይተን ሃገራት ኣብ ሓደጋ ከእትዎ ከም ዝኽእል ተንተንቲ ይእምቱ። ስዑዲ ዓረብን ግሪኽን ሎሚ 27 ሓምለ ዝተፈላለየ ቁጠባዊ ስምምዓት ከቲመን። እቲ ስምምዓት ኣብ ግሪኽ ናይ ክልተ መዓልታት ናይ ስራሕ ምብጻሕ ዝፈጸመ ብወራሲ ዓራት መሓመድ ቢን ሳልማን ዝተመርሐ ላዕለዋይ ልኡኽ ስዑድያ ምስ ቀዳማይ ሚኒስተር ግሪኽ ኪሪያኮስ ሚትሶታኪስ ኣብ ከተማ ኣቴንስ ኣብ ዝገበሮ ርክብ እዩ ተበጺሑ። ክልቲአን ሃገራት ኣብ ጽላታት ጸዓት፣ መጓዓዝያ ባሕርን ምግፋፍ ዓሳን ሕርሻ፣ ከምኡ እውን ኣብ ቴክኖሎጂ ምክልኻል ብሓባር ክሰርሓ ዘኽእል ስምምዕ ከቲመን ኣለዋ። ትግባረ ናይ ስምምዓት ንምርግጋጽ ድማ ዲፕሎማስያዊ ርክባት ከም ዝቕጽል ክልቲአን ሃገራት ሓቢረን። ሰራሕተኛታት መንግስቲ፣ ይቕሬታ፣ ሰራሕተኛታት መንገዲ ባቡር ብሪጣንያ ሎሚ 27 ሓምለ ወሰኽ ደሞዝ ብምጥላብ ብሃገር ደረጃ ናይ ስራሕ ኣድማ ብምክያዶም ልዕሊ ፍርቂ ንጥፈታት መጓዓዝያ እቲ ጽላት ብኣሉታ ተጸልዩ ከም ዝወዓለ ተገሊጹ። ብምኽንያት እቲ ኣድማ ኣስታት 40,000 ሰራሕተኛታት መጓዓዝያ ምድሪ ብሪጣንያ ካብ ስራሕ ቦኺሮም ከም ዝወዓሉ እዮም ጸብጻባት ዝሕብሩ። እቲ ኣድማ ን24 ሰዓታት ዝቕጽል ብምዃኑ ኣብቲ መስመር ተፈጢሩ ዘሎ ምስንኻላት ክኸብድ ከም ዝኽእል ይእመት። ኣብ ብሪጣንያ ተኸሲቱ ዘሎ ናህሪ ዋጋታት መሰረታዊ ጠለባት ህይወት ኣብ ልዕሊ ሰራሕተኛታት ከቢድ ቁጠባዊ ጸገማት ተፈጢሩ ከም ዘሎ ይፍለጥ። ኣብታ ሃገር ኣብ ውሽጢ ዝሓለፈ 40 ዓመታት ዝለዓለ መጠን ዝቕባበ ተኸሲቱ ከም ዘሎ እዩ ዝግለጽ። ኣብ ብሪጣንያ ጥራይ ዘይኮነ ኣብ ካልኦት ሃገራት ኤውሮጳን ኣሜሪካን እውን ተመሳሳሊ ተርእዮታት ተፈጢሩ ከም ዘሎ ይጥቀስ። ሩስያ ኣብ ሃገራዊ መደበር ጠፈር ዘለዋ ኣባልነት ድሕሪ 2024 ከም ተቋርጾ ላዕለዋይ በዓል መዚ ሃገራዊ ጠፈራዊ ምርምር ሩስያ ዩሪ ቦሪሶቭ ትማሊ 26 ሓምለ ኣፍሊጡ። መንግስቲ ሩስያ ነዚ ስጉምቲ እዚ ከም ዝወስድ ዝገልጽ ዘሎ ሳምንታት ድሕሪ እቲ ኣብ መንጎ ትካላት ምርምር ጠፈር ኣሜሪካን ሩስያን ዝተኸተመ ምትሕብባር ብምዃኑ ሃንደበታዊ ከም ዝኾነ እዮም ክኢላታት ዓውዲ ዝሕብሩ ዘለዉ። ብጉዳይ ኲናት ዩክሬን ኣብ መንጎ ሩስያን ሃገራት ምዕራብን ተፈጢሩ ዘሎ ምትፍናን ነቲ ኣብ ጠፈራዊ ምርምር ዝግበር ምትሕብባር ብኣሉታ ብምጽላው ኣብቲ ጽላት ንዝግበር ውድድር ከዕርጎ ከም ዝኽእል እዮም እቶም ክኢላታት ስግኣቶም ክገልጹ ጸኒሖም። መንግስቲ ሩስያ ብጉዳይ ኲናት ዩክሬን ኣብ ልዕሊ ሃገሩ ጸኒዑ ዘሎ እገዳታት ከይተላዕለ ኣባልነቱ ኣብ ሃገራዊ መደበር ጠፈር ክቕጽል ዘሎ ተኽእሎ ትሑት ምዃኑ ኣቐዲሙ ምጥንቃቑ ዝዝከር እዩ። በዚ ድማ እቲ ኣብ 1998 ብወግዒ ስርሑ ዝጀመረ መደበር ጠፈር ኣብ እንግድዓ ኣሜሪካ ክወድቕ ከም ዝኽእል ዝእምቱ ጸብጻባት ኣብ መንጎ ኣሜሪካን ኣባላት እቲ መደበር ጠፈር ዝኾና 11 ሃገራትን ኤውሮጳን ጃፓንን ሓድሽ ምርድዳእ ክኽተም ከም ዘድሊ እዩ ዝግለጽ። ኣብ ዝሓለፈ ዓመት ኣብ ወርሒ መጽናዕቲ ንምክያድ ዘኽእል ሓድሽ ስምምዕ ኣብ መንጎ ትካላት ጠፈራዊ ምርምር ሩስያን ቻይናን ከም ተበጽሐ ጸብጻባት ይሕብሩ። ናይ መወዳእታ ዜና። ሎሚ 27 ሓምለ ኣብ ሰዓታት ወጋሕታ ኣብ ሰሜናዊ ፊሊፒንስ ዝተኸስተ 7.3 ሬክተር ሓደጋ ምንቅጥቃጥ ምድሪ ከቢድ ሰብኣውን ንዋታውን ክሳራታት ኣውሪዱ። ብሰንኪ እቲ ተፈጥሮኣዊ ሓደጋ ዛጊድ ኣርባዕተ ሰባት ከም ዝሞቱ ዝጠቐሱ ጸብጻባት፣ ህሱያት ዝርከብዎም ልዕሊ 60 ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ኣሚቶም። ብዘይካዚ በቲ ሓደጋ ኣብ ትሕቲ ቅርጺ ብሓፈሻ ኣባይትን ትካላትን ድማ ብፍላይ ዕንወት ከም ዝወረደ መንግስታዊ ምንጭታት ፊሊፒንስ ሓቢሮም። ድሕሪ ቀዳማይ ሓደጋ ዝሰዓበ ልዕሊ 200 ድሕሪ ምንቅጥቃጣት ነቲ ክሳራታት መሊሱ ከም ዘዕብዮ ተፈሊጡ። ፊሊፒንስ ሓደጋታት ምንቅጥቃጥ ምድሪ ብብዝሒ ኣብ ዝኽሰተሉ ጂኦግራፊያዊ ከባቢታት ከም ትርከብ ይግለጽ። ኣብ 2013 ኣብ ደሴት ቦሆል ብዘጋጠመ 7.1 ዝተዓቀነ ተመሳሳሊ ሓደጋ ልዕሊ 200 ሰባት ከም ዝሞቱ ጸብጻባት ይሕብሩ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ንምዝዛም ኣርእስታት ዜና ክደግመልኩም። ሎሚ ብዝተገብረ መርመራታት 14 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ትሽዓተ ድማ ተፋንዮም። ኣብ ዞባ ማእከል ሸፈነ ክታበት ህጻናት 97 ሚእታዊት ከም ዝበጽሐ ተሓቢሩ። ፌስቲቫል ኤርትራውያን ነበርቲ ስዊዘርላንድ ብውዕዉዕ መንፈስ ተኻይዱ። ኣብ ዜናታት ወጻኢ፣ ሩስያ ሃገራት ምዕራብ ናብ ዩክሬን ኣብ ልዕሊ ዝለኣኾ ኣጽዋር መዓስከራት ዕሱባትን ከቢድ ዕንወት ከም ዘውረደት ሓቢራ። ጉዳይ ፍልስጤምን እስራኤልን ሰላማዊ ማዕለቦ ክረክብ ባይቶ ጸጥታ ሓላፍነታዊ ተርኡ ክጻወት ቻይና ጸዊዓ። ኣብ ሶርያ ኣብ ልዕሊ ዝርከብ መደበር ሰራዊት ኣሜሪካ መጥቃዕትታት ሮኬት ከም ተኻየደ ተገሊጹ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜና ኣብዚ ይፍጸም። ስለ ምክትታልኩም ኣዝየ የመስግን። መኣዝን ልምዓት ስዒባ ትቐርብ መደብ እያ። ብወገነይ ግን ሰላም።